ባህላዊ ክዳውንቲ ክዳን ሓበሻ፣ ሽፎን፣ ናይ ኣኽሱም ፈትል፣ ዙርያ፣ ንደቂ ተባዕትዮን ንደቂ ኣንስትዮን ብዝደለኹምዎ ዓይነት ናብ ዘለኹምዎ ቦታ ክንሰደልኩም ንኽእል ኢና። ከምኡ እውን ባህላዊ ኣቑሑ ከም ስፈ፣ ማሕዘል፣ ኮታስ ንስኻትኩም ኣብ ቀረባ ክትረኽብዎ ዘይትኽእሉ ነገር ክንሰደልኩም ንኽእል ኢና። በዚ ኣብ ታሕቲ ዘሎ ስልኪ ቁጽሪ ደውሉልና። ሰናይ ምክትታል። ሰላም፣ ከመይ ቀኒኹም ፍቱዋት ተኸታተልቲ ጩራ እንግሊሽ? ደሓን ዲኹም? ኣነ ሰላም እየ። ቅንያት ከመይ ነይሩ? ናይ ሎማዓንቲ ክላስና is gonna be about እቶም መደናገርቲ፣ most መደናገርቲ ዝበሃሉ። ኩሉ ሻዕ ኣብ ኮመንት እውን ብዙሕ ግዜ ጽሒፍኩምለይ ነይርኩም። እዚኦም እንታይ እዩ ኣፈላላዮም እናበልኩም፣ so ሎማዓንቲ ክንሪኦም ኢና። Have been, has been and had been። እንታይ እዩ ኣፈላላዮም? እንታይ ማለት እዮም? ኦኬ። Have ማለት like ንብዙሕ ነገር ኢና ንጥቀመሉ፣ by the way። ኣብ ዘይትኣትዎ ዳርጋስ የብላን ክንብል ንኽእል ኢና። I have እንድሕር ኢለን፣ ንኣብነት I have a car እንድሕር ኢለን፣ መኪና ኣላትኒ ማለት እዩ። ስለዚ ኦውነርሺፕ ናይ ዝኾነ ነገር በዓል ቤትነት ንገልጸሉ ማለት እዩ። I have a car, I have a house፣ ወይ ከዓ I have a child, I have children ክንብል ንኽእል። ስለዚ I have a car ተኢለ መኪና ኣላትኒ። So እንታይ ከም ዘለኒ ንገልጽ ኣለና ማለት። So have ማለት ኣብዚ ኣለኒ ማለት ይኸውን ኣሎ። She has a car፣ መኪና ኣለዋ። He has a car፣ መኪና ኣለዎ። ኦኬ፣ when I say, okay, by the way, has እና have ኣብ ፕሬዘንት ኢና ንጥቀመሎም። ፕሬዘንት። ኦኬ። Have been and has been ናይ ፕሬዘንት ፐርፌክት ፎርም እዮም፣ ግን it's okay። እቲ ፕሬዘንት ገለ ዝብል ርእሲ እሞ ንግደፎ። Let's focus on the meaning እና ከመይ ጌርና ኸዓ እቲ ሙሉእ ሓሳብ ከም ንሃንጾ ኣብኡ ፎከስ ንግበር። ኦኬ። Has እና have፣ when we say she, he እና it እንድሕር ኢልና has እዩ ዝወስድ ኩሉ ሻዕ። ንኣብነት she has a car. She has been helping me. ዝሓገዘትኒ እያ ነይራ። ኦኬ። When they you ተኢልና ግን you have been helping me. ዝሓገዝካኒ ጸኒሕካ። ኦኬ። ስለዚ ዝሓገዝካኒ ኢኻ ነይርካ። When you say it, it has been, it, by the way, it has been ኣይበሃልን። It's been, it's been. Like ከምዚ ማለት እዩ። ንኣብነት እዚ ከመይ ገይርኩም ተድምጽዎ? It apostrophe s። It's been። It has been ማለት እዩ። ግን ክንዛረቦ ከለና it has ኣይበሃልን። Just ከምዚ ኣሕጺርና ኣማራጭ ሒዝና ዘይኮነስ ጭራሽ ኣይበሃልን። ኦኬ፣ it has been ኣይበሃልን። So it's been helping me a lot. ብጣዕሚ እንዳሓገዘኒ እዩ ነይሩ። ንኣብነት the class has been helping me a lot. ነቲ ክላስ ግን it ኢልና እንድሕር ክንገልጾ ኢልና it's been ኢና ንብል። ኦኬ፣ but when you say the class፣ እቲ ክላስ ወይ ከዓ እቲ ዝወስዶ ዝነበርኩ ናይ ትምህርቲ ለሰን ይሕግዘኒ ነይሩ ክንብል ኢልና the class has been helping me። ኣብዚ has ክንብል ንኽእል ኢና። The class has been helping me a lot። ግን ነቲ ክላስ it ኢልና ክንገልጾ ንኽእል ኢና፣ ግን it's been helping me a lot። ኦኬ፣ it's been helping me a lot። ስለዚ ኣብዚ እንታይ ንጥቀም ኣለና ማለት has been። እንዳሓገዘኒ እዩ ነይሩ። እዚ ክላስ ብጣዕሚ እንዳሓገዘኒ ነይሩ። I have ኢና ንብል። We have, they have, you have። ኦኬ፣ has ናብዚኦም ብምንም ተኣምር ክኣቱ ኣይኽእልን። I has ኣይበሃልን፣ we has ኣይበሃልን፣ they has፣ you has ኣይበሃልን። ኦኬ፣ she has፣ he has፣ it has። ኦኬ፣ ስለዚ she has a car, he has a car። ከምቲ ቅድም ዝበልኩኹም መኪና ኣለዋ፣ መኪና ኣለዎ። It ከዓ መብዛሕትኡ ግዜ ከምቲ ዝኾነ ቅድሚ ሕዚ እውን ዝኾነት ለሰን ነይራ ብዛዕባ it፣ ብዛዕባ she, he ምናምን፣ ብዛዕባ እዚኣቶም ከም ዘለዎም ዝቐረብክዎ ለሰን ነይሩ። It እንድሕር ኢልና ንእንስሳ፣ it ክንብል ከለና ሓደ ንእንስሳ ክንጥቀመሉ ንኽእል ኢና። It ንሰብ ኣይበሃልን። ኦኬ፣ it ንሰብ ኣይበሃልን፣ ንነገራት፣ ንእንስሳ ኢና ንጥቀመሉ። ኦኬ፣ ያው ምስቱ እንታይ ሕዚ ሕዚ እኳ ከልቢ ዳርጋ ሰብ እናኾነ እንድዩ። ንከልቢ ጓል ተኾይና she፣ ወዲ እንድሕር ኮይኑ ከዓ he እዩ ዝበሃል። Like ብጣዕሚ ምስ ሰብ ፋሚሊያር ስለ ዝኾኑ። ግን እቲ ብእንግሊሽ ግራመር ግን we say it for animals, okay? I have cleaned the house. I have cleaned the house. እቲ ገዛ ኣጽርየዮ። ክሊን ማለት ምጽራይ ማለት እዩ። ክሊን እንድሕር ኮይኑ ከዓ ኦልሬዲ ወዲኤ ኣለኹ ማለት እዩ። ኦኬ፣ I have cleaned the house። ንኣብነት ገዛ ጽርግ ጽርግ ኣቢልካ ወዲእኹም፣ what are you doing? እንታይ እንታይ ሰሪሕካ እስከ? ወይ ከዓ ማዘር ኩሉ ግዜ ክንሕግዘን፣ ማዘራት ክንሕግዘን ክደልያ ከለዋ፣ እንታይ ሰሪሕኻ? እንታይ ጌርካ ሎማዓንቲ? I have cleaned the house already. እቲ ገዛ እኮ ኣጽርየዮ ኣለኹ። ኦኬ፣ ስለዚ ሓጊዘ ኣለኹ ዝብል መልእኽቲ ኢና ነሕልፍ ማለት እዩ። ኦኬ፣ ቢን ንጥቀም መዓዝ እዩ? ናይ ብዙሓት ሰባት ሕቶ እያ ነይራ። ኣብ ኮመንት ተደጋጋሚ ኢኹም ጽሒፍኩምለይ። ሃቭ እና ሃቭ ቢን እንታይ እዩ ኣፈላላዩ? ሃዝ እና ሃዝ ቢን እንታይ እዩ ኣፈላላዩ? ኦኬ፣ I have cleaned the house ማለት እቲ ገዛ ጸሪገ፣ ላይክ፣ ንዝወዳእናዮ ኣክሽን ኢና ንጥቀመሉ። ኦኬ፣ the house has። ኦኬ፣ ሃውስ ሰብ ኣይኮነን ምሽ? ስለዚ ሃቭ ኣይንጥቀምን ኣብዚ። The house ተኢልና ብኻሊእ ባህላ ኢት እዩ ማለት እዩ። ኢት ንነገራት ኢና ንጥቀመሉ ኢት። ስለዚ by default is ኢት እዩ ማለት እዩ። ኦኬ፣ the house has been፣ ኦኬ፣ has been cleaned by me ወይ ከዓ by me ዝብል እውን ክንገድፎ ንኽእል ኢና። The house has been cleaned፣ እቲ ገዛ ጸርዩ ኣሎ ወይ ከዓ እቲ ገዛ ተጸሪጉ ኣሎ። ኦኬ፣ ስለዚ ኣብዚ እቲ ሳብጀክት ወይ ከዓ ንኣብነት ኣነ እዚ ገይረ፣ ንሳ እዚ ገይራ፣ ንሳ ኣብቲ ዝገበረቶ ነገር ኣተኲርና ወይ ከዓ ሰባት ኣብ ዝገበርዎ ነገር ኣተኲርና ክንዛረብ እንድሕር ደኣ ንደሊ ኮይና ከምዚ ንጥቀም። Like, we don't need to use been here. ቢን ኣየድልየና ነዚ። ኦኬ፣ I have cleaned the house፣ እቲ ገዛ ጸሪገዮ እየ። ስለዚ ፎከስና ምንታይ እዩ እኒኤ? ኣነ ኣብቲ ገዛ ምጽራገይ። ኦኬ፣ ኣነ ገዛ ምጽራገይ፣ በቃ ስራሕ ሰሪሐ ኣለኹ ማለት እዩ። ኦኬ፣ ኣብዚ ግን the house has been cleaned እንድሕር ኢልና ግን እቲ ገዛ ጸርዩ ኣሎ ወይ ከዓ እቲ ገዛ ተጸሪጉ ኣሎ። ስለዚ ፎከስና እንታይ እዩ እኒኤ? እቲ ገዛ ብዛዕባ ምጽራጉ፣ ስለቲ ዝጸረጉ ኣካል ዘይኮነስ እቲ ገዛ ብዛዕባ ምጽራዩ ወይ ከዓ ብዛዕባ ምጽራጉ ማለት እዩ። ኦኬ፣ ሃድ ከ መዓዝ ንጥቀም? ኦኬ፣ the most complicated question። ብጣዕሚ መደናገርቲ እዚኦም ክሳብ ትለምድዎም ግን ከይትፈርሕዎም ፕሊስ። ኦኬ፣ it's not gonna kill you። ኣይክቐትለኩም፣ ጀስት ኣይትፍርሕዋ። ኦኬ፣ I hope ሃዝ እና ሃቭ ክሊር ኮይኑልኩም ክኸውን። ኦኬ፣ ኣብዚ ብሃዝ ዲና ርኢና ነርና፣ ብሃቭ ከዓ ኤግዛምፕል ንርኣ። I have helped my, let me clear this. I have helped my mom. ኦኬ፣ ንማማ ሓጊዘያ። ሓጊዝና ወዲእና ኢና ባይ ዘ ወይ። ኣብዚ ሕዚ ንማማ ይሕግዛ ኣለኹ ማለት ከዓ ኣይኮነን። ኦኬ፣ ከምኡ ከይመስለኩም። ማማ ይሕግዛ ኣለኹ እንድሕር ደኣ ኮይኑ I am helping ይኸውን። I am helping my mom። ንማማ ይሕግዛ ኣለኹ ሕዚ ተኾይኑ ማለት እዩ። ኦኬ፣ እዚ ግን ሕዚ እዩ። ሕዚ ዝተወደአ ኣክሽን እዩ ወይ ከዓ ላይክ እዚ ሞር ኦፍ ፎከስ ንገብር ሃቭ ፕላስ ቨርብ 3፣ ሃቭ ሃዝ ፕላስ ቨርብ 3 ፎከስ ዝገብር ኣብ ምንታይ እዩ? እዚ ፎርም እዚ ተጠቒምና ክንዛረብ ከለና ፎከስ ዝገብር ኣብ ምንታይ እዩ? ዝተወደአ እዩ፣ ግን ኣብቲ ሕዚ፣ ኣብ ሕዚ ሰዓት ዓብዪ ተፅዕኖ ዘለዎ ነገር ክኸውን ከሎ ኢና ከምኡ ጌርና ንዛረብ። እሺ፣ ሕዚ ንኣብነት ሰነፍ ኢኺ ግን ኣብ ገዛ እኮ ምንም ነገር ኣይትሰርሕን። No, I have helped my mom. ምንም ከይገበርኪ መፂኺ እንታይ ትገብሪ ውዒልኪ? No, I have helped my mom. ነደይ እኮ ሓጊዘያ እየ። ሓሳብ ተሃሊኩም ኣብ ኮመንት ፀሓፉለይ። ፈቲኹምዎ ላይክ፣ ሰብስክራይብ፣ ሼር ምግባር ከይትርስዑ። See you.